سلام زخبركم احوات كمي قال لكم انا اكزابير مسكن بتعمل تشبو قال لكم نزا كان المجمر تاخم تري وايز قال لكم انا رهيلي بحال عد سلست او دات قلعت دق خلت تعمد اربعه شدشت نزا كان الحدش تزخونكم سبسكرايب مقبر نزا كان البيت سبكت كونوا بخبره نعدمكم ابزي كان لنا مبزحت يو انوردو فيديوهات بزعبه ميل ام هاهرا دقنا ابكسا እዩ ብፍላይ ከዓ ኣብ ቋንቋ ኣደ ዘተኮረ ስለዚ ናይዚ ሓሳብ ተኻፈልቲ ንክትኮኑ ብክብሪ ንዕድመኩም ዘወረድናዮ ቪድዮታት ቀልጢፉ ንክበፅሐኩም ነታ ናይ ደወል ምልክት ምትንካፍ ኣይትረስ ኣነ ሆምስኩል ማሜ መብዛሕትኡ ሆምስኩል ማለት ናይ ገዛ ትምህርቲ ብኣዴታት እዩ ዝካየድ ንምንታይ ሲ እታ ኣደያ ዝበዝሐ ግዜ ምስ ደቃ ተሕልፍ ኣቦ ብዝተፈላለዩ ምክንያት ብስራሕ ክኸውን ይኽእል ከምኡውን ብርሕቀት ዓዲ ብበይንኻ ምቕማጥ ምስ ደቁ ድበዝሐ ግዜ ክሕልፍ ኣይክእልን ይኸውን ስለዚ እታ ኣደ ዝበዝሐ ሓላፍነት ካብ ኣቦ ከም ዘለዋ ከዘኻኽረ ክንደሊ ስለዚ ኣዴታት ንደቅና ኣብ ቤት ትምህርቲ ዝረኽብዎ እኹል እዩ ከይበልና ኣብ ገዛ እውን ብዓቕምና ተወሳኺ ሓገዝ ክንገብረሎም ተመራፂ እዩ ከምኡ ንኣሽቱ ደቅና መባእታ ቤት ትምህርቲ ከይጀመሩ ኣብ ገዛ ንሓንጎሎም ከነቓቕሕ ዝኽእል ብምሃብ እኹል ቅድመ ምድላው ክንገብረሎም ንኽእል ኢና ሓደ ካብቲ ቀንዲ ኣብ ገዛና ንደቅና ክነዳለወሎም ዝግበአና ዝተፈላለዩ ፖስተራት ንኣብነት ከም ቁፅርታት ክኸውን ይኽእል ሕብርታት መዓልትታት ኣዋርሕ ኣልፋቤት ከምኡ ናይ ፊደላት ትግርኛ ኣብቲ ዝውዕልሉ ክፍሊ ኣብ መንደቕ ክንጥቃዕሎም ከለና ብቐሊሉ ክሕዝዎ ይኽእሉ እዮም እዚ ትርእይዎ ዘለኹም ፖስተራት ካበይ ከም ዝረኸብክዎ ኣብዝሓለፈ ቪድዮ ሰሪሐ ነይረ ነታ ናይ ቪድዮ ሊንክ ኣብዚ ዲስክሪፕሽን ባክ ኣብ ታሕቲ ክገድፈልኩም እየ ካብኡ ርኢኹም ብቐሊሉ ብዘይ ሓደ ወፃኢ ፕሪንት ጌርኩም በዕልኹም ክተውፅዎ ዳውንሎድ ክትገብሮ ትኽእሉ ኢኹም ሕጂ ከይነውሐኒ ኣብኡ ክትርእይዎ ትኽእሉ ኢኹም ማለት እዩ ብተወሳኺ ካልእ እቲ ቀንዲ መፅሓፍቲ በቢደረጃኦም ዝኸውን በቢዕድሚኦም ኣብ ላይብረሪ ኣባልነት ኣቲና ብጥርሑ ኣብ ሰለስተ ሶሙን ከምኡ ክልተ ሶሙን እንዳቀያየርና መፅሓፍቲ ክነምፀሎም ይግባእ ኣብ ሆላንድ ብጥርሑኡ ንቆልዑት ብነፃ ወላ ሓንቲ ኣይንኽፍልን ኢና ዝደለናዮ መፅሓፍቲ ኣምፂና ኣብ ገግዚኡ እንዳቀየርና ክንጠቀም ንኽእል ኢና ኣብ ካልእ ዓዲ ከዓኒ ተመሳሳሊ ክኸውን ተስፋ ገብር ኣብ ካልእ ዓዲ ግን ብዙሕ ዝፈለጥኮ ነገር የለን ግን እቲ ሲስተም ዳርጋ ተመሳሳሊ እዩ ማለት እዩ እሱ ከዓ ሓደ ካብቲ ቀንዲ ኣገዳሲ እዩ ካልእ ከም በዓል ርሳስ ሕብሪ መልከይ ዝኣመሰሉ ነገራት ከዓ ብጣዕሚ ኣገዳሲ እዮም ከም ኢዶም መፍትሒ ክንጥቀመሎም ንኽእል ከዓ ከምዚ ቦርድ ሰሌዳ ማለት እዩ ፃዕዳ ሰሌዳ እዛ ንእሽተይን እሶም ዝፅሑፉላ እያ ታሕቲ ሰቂለሎም ኣለኹ እቲ ዓባይ ከዓ ኣነ ዝምህረሎም ልዕል ዝበለት ዓባይ ኣብ ኣማዞን ኣዚዝያ ሊንክ ክገድፈልክኒ እንድሕር ደሊኽን እምበኣር ዝኸበርኩም ኣሕዋት ንሎም ማዓንቲ ዘዳለኽዎ ቪድዮ ከምዚኣ ትመስል ኣይሆፕ ቁሩብ ጠቂማትና ክትከውን ተስፋ ገብር ነዛ ቻነል ሓደሽቲ ዝኾንኩም ሳብስክራይብ ብምግባር ናይዛ ቻነል ቤተሰብ ክትኮኑ ብክብሪ ዕድመኩም ከምኡውን እቶም ምሳይ ዝፀናሕኩም ብጣዕሚ ይቐኒ የለይ እንዳበልኩ ነዛ ቪድዮ ብሓፈሻ እንዳሕር ፈቲኹማ ላይክ ብምግባርና ካልእ ክበፅሕ ሼር ክትገብርዋ የዘኻኽረኩም ከምዚ ዓይነት ኣገባብ ብሕልፊ ኣብዚ ናይ ሕጂ ሎክዳውን ዘለናዮ እዋን ብጣዕሚ ኣገዳሲ እዩ ብጣዕሚ ከቢድ ምስ ቆልዑት ኣብ ገዛ ክትውዕል ስለዚ ብከምዚ ዓይነት ኣገባብ እንዳግበርና ግዜኦም ክነሕልፈሎም ከለና በቲ ሓደ ዘናግዑ በቲ ሓደ ይመሃሩ ስለዚ ብጣዕሚ ኣገዳሲ እዩ ማለት እዩ ስለዚ ዝኸበርኩም ኣሕዋት ምስ ናይ ደቂ ኣክቲቪቲ ንጥፈታት ገድፈኩም እየ ኣብ ቀፃሊ ብካልእ ቪድዮ ክሳብ ንረኸብ ሰስና እዩ